سلام كما يتمشي كبرى سمعتنا بهر ميني ميديا نيلو مع 24 تقمت تزدادلو حصرت زيناتات هاجرات نورديكا سعبنا هنقرب لكم هنا نمكتالكم من عدمنا كاندنا طفاتهم كنقد معرباو تكنولوجي نابو تدرو حيل روسيا كشيت صنيحو تبايلو بسليا تطرطيرو تخشيسو صنحت سوساز عدمينا غداي ناصخم تبالو بوليس كاب نورديكا ودحر بايتا زلوم سبات بزلعله افريقا وي دبوب معراب اسيا ودحر بايتا نزلوم سبات بون نعص فرس بيغيغا يطرطرو خبل حدا مصنعت مرغاصو حدا سبب ادرا شيخا كم زنبر كوينو تمزغبون تخوينو زفلطكا ناي صحف ملختي كمعبل مخانو تكال قبرش ودن مفلاطو كمون سلف ديمقراطي شودن زلو تقبلنا تازيو مستخن كالوتن زيناتات حزنا لكم قريبنا لنا نمكتالكم ان عدمنا حجي بقطتا نابزر زراتو معربو تكنولوجي نابو تادرا وحيل روسيا خشي تصنيحو تباهيلو بسليا تطرطيرو تخصصو تصنحسو ساز عدمينا غداي تكباراتو مس نقدنبر مسليا زتاساسر كم زيكونه بيت فرد وردا وسين زنقداي عام حدار 2022 ኣብ ከባቢ ستوكهولم ክሳብ ዝእሰር ኣብ ልዕሊ ሽወደንን ኣሜሪካን ዘይሕጋዊ ስላያዊ ንጥፈታት ክፍጽም ጸኒሑ ተባሂሉ እዩ ተጠርጢሩ ጸኒሑ እዚ ኣብ ምስዳድን መላኽን ዝነጥፍ ድርብ ዜግነት ሽወደንን ሩስያን ዘለዎ ነገዳይ ዝኾነ መጥሓስ ኣይፈጸምኩን ክብል ነቲ ክሲ ክነጽግ ጸኒሑ ኣሎ ፖሊስ ሽወደን ካብ ኖርዲካዊ ድሕረ ባይታ ዘለዎም ሰባት ብዝለዓለ ኣፍሪቃዊ ወይ ደቡብ ምዕራብ ኤስያዊ ድሕረ ባይታ ንዘለዎም ሰባት ብውንናዕ ፀፋርስ ብጌጋይ ጥርጥሩ ክብል ብሃገራዊ ቤት ምክሪ ምክልኻል ገበን ሽወደን ብራዝ ዝተገብረ መጽናዕቲ ሓቢሩ ይኹን እምበር ንኣጠቓቕማ ሓሸሽ ዝምልከት ዘሎ ጸብጻብ ዝተፈለየ መጽናዕቲ ምስ ፖሊስ ብዝተገብረ ቃለ ምሕትት ከምኡውን ኣብ ልዕሊ ዝተፈላለዩ ውልቀ ሰባት ብጌጋ ዝተፈጸመ ጥርጣረታት ዝሰነደ ስታቲስቲክን ተጠቒሙ እዩ ተኻይዱ ኣብ ከተማ የተበሪያ ኣብ ዝርከብ ዲስኮ መንስያት ብሰንኪ ዘጋጠመ ባርዕ ሓዊ 63 ሰባት ዝቐዘፈ ከምኡውን ካልኦት ብዙሓት ዝቆሰለሉን ምሸት ድሕሪ ጽባሕ ሰንበት መበል 25 ዓመቱ ይመልእ ኣሎ ኣብ ዘመናዊ ታሪክ ሽወደን ካብ ዘጋጠሙ ቀተልቲ ሓደጋታት እቲ ኣዝዩ ብዙሕ ኣዘራረብ ዝነበረ ምዃኑ ይዝከር ኣብኡ ኣዝዩ ጸላሚ ነይሩ ኣንደበት ድማ ኩሉ ሰብ ከእውን ክበክን ክሰምዕ ይዝከረኒ ትብል ካብቲ ሓደጋ ብሂወት ዝወፀት ሮዛ ኣስላን እያ ኣብ ምዕራባዊ ገማክም ከተማ ባካፕላን ዝቕመጡ ብዙሓት ነቶም ዝሞቱ ኣኽብሮት ንምሃብ ክእከብ እዮም ተባሂሉ ኣሎ ሓደ ሰብ ኣብ ኣድራሻኻ ከም ዝነብር ኮይኑ ተመዝጊቡ እንተኮይኑ ዘፍልጠካ ናይ ፅሑፍ መልእኽቲ ከማዕበል ምዃኑ ትካል ግብሪ ሽወደን ስካተር ቬከት ኣመልኪቱ ኣብዛየት ብሰንኪ ዝርአ ዘሎ ማዕበል ጉነፅ ገበነኛታት ኣብ ኣድራሻ ገዛ ካልኦት ሰባት ነበርቲ ከይፈለጡ ንነብሶም ክምዝገቡ ተራእዮም ክብል እቲ ትካል ገሊጹ ኣሎ እቲ ኣገልግሎት ናይ ብሓቂ ጽቡቕ ይመስል ዘይትፈልጦ ሰብ ኣብ ኣፓርትመኻ ክምዝገብ ምሕሳብ ኣዝዩ ኣሰካፊ ተርእዩ እዩ ክብል ሓደ ተቐማጣይ ስቶክሆልም ከባቢ ሊልየል ሆመን ንሬድዮ ሽወደን ገሊጹ ኣሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ሎም ዓመት ምርጫ እንተዝግበር ሰልፊ ዴሞክራሲ ሽወደን ካብቶም ኣብ ስልጣን ዘለዉ ሰለስተ ኣመሓደርቲ ሰልፍታት ብድምር ዝዓቢ ሚእታዊት ድምፂ ምረኸበ ክብል ሓደ ሓድሽ ናይ ርእይቶ ዳህሳስ ኣመልኪቱ ሰልፊ ሞደራትና ብኣንጻሩ መረፅቲ ይኸስር ከም ዘሎ እቲ ዳህሳስ ወሲኹ ሓቢሩ እቲ ብስም ዜና ሬድዮ ሽወደን ዝተረኽበ ኣሃዛት ከም ዘመልክቶ ሰልፊ ሞደራትና ምስቲ ቅድሚ ኣብ ወርሒ መስከረም ዝተኻየደ መጽናዕቲ ክነጻጸር እንከሎ ብ2 ክሳብ 3 ሚእታዊት ምውራድ እዩ ኣሎ ሰልፊ ዴሞክራትና ብዋጋ ሞደራትና ረኺብዎ ዘሎ ተቐባልነት ምስቲ ኣብዚ ጽድያ ዝካየድ ዘሎ ማዕበል ገነፅ ጉጅለታት ዝተሓዝ ክኾን ከም ዝኽእል እቲ ዳህሳስ ወሲኹ መልኪቱ ኣሎ እምበር ክቡራት ሰማዕትና ንሎም ዓርቢ 27 ጥቅምቲ ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ፀናሕኩም እዮም ምሳና ብምጽናሕኩም ኣዚና እናመስገና ብዝንሰናበተኩም ሰላም